أرسط زينام عبيتن معبالن إثيوبيا كقصل زخل زتامم حيل سلام مفراي تتخايلو كبلو فيلد مارشال برهانو جولا تزاريب بعلات الدبابين ختمانات وسختي صباقن مسحب تويست نيوم كبلا كنتيبا محدار كتما أديس أبابا دانيتش أبيبي قليصة وصاي أب أمريكا جزات فلوريدا زجات أمازناب تحوسو حبوب لانفاس بمليونات وصور نبرتي كبابيهم قدفهم كوتو كم زجددهم تحبيرو عزو سلامتنا دي سابا كابز مدبرو ستوديو تبي تقبلوا كبرات تخاتلتين الساعة زتدالو زيناتات حزنا لكم قريبنا لنا مس زيناتات جيتاتشو علوم حبيركم كصنحيم سرنا مكتالنا كون لكم تمنيتنا يو فلما حصرت زيناتات بعلات الدبابين ختمانات وسختي صباقن مسحب توريست نيوم كبلا كنتيبا محدار كتما دي سابا ويزورو دانيتش أبيبي قليصن تن كنتيبا دي سابا بعلات الدباباي بدمقت خبيرهم نخزازو ماستواصو نزغبرو اكالاتا مسجينن كاب درو حدش عمد جميرو أب كتما ديس أبا استخبرو بعلات سلاماوي استرقاقو دموقات حزبي بزخبر ملكعو حلف نتوم نستواصو أكالات ستا ببركوز ركبوا مرار حام محدار تا كتما كمون نملا حبر السب تا كتما أمسجينا بعلات الدبابين ختمانا توسختي صباقا مسحب توريستن كم زخنو مقلاتن حبري تابيت صحفة كنتيبام أملاخيت الله إثيوبيا أب حبرو تربحنت حافتي ماي زلوا مرقصي حزون صنع كم زخنا منستر ماين إنرجين دكتور إنجنير هابتامو إيتفا قليصهم أب يونيفرسيتي جمانة تخيد أبزركب مبل عصرت حدا فوروم ديبلوماسين كوميونيكيشن منستر ماي هابتامو إيتفا بزم حلال فو ملختي أبزحزي إوان ماي بوليتيكام قطبان ديبلوماسين كم زخنا تزاريبهم بزي أقباب إثيوبيا تخرتيبان ناسرحت كم زخنت بمقلاص إثيوبيا دوب زل الهافتا بممرحي حبرو تربحنت المتقام زلوا قنوع مرقصي كم زخنا قليصهم أبزي مداي مرخب تحفاش حق إثيوبيا مفلات زلوهم قدن خواصوون توم منستر حاتيتهم زين عرفتي أبيتي بيافان ورمون بركز بلو عمتات زغلغلو غازطنيان دايركتورن ورقو غاديسا كابز عالم بمتفليهم هبوب غازطنيا ورقو غاديسا بطروتا كساب زسنابتلو اوان اب استفلاليو كفلتات سراحتي كوربوريشن اغلغلوميهم توم غازطنيا بفلاي اب اي بي سي اب زمحلالفو فتوات دراماتات افان اورمو بدرسه تساتيفوميهم توم بعل بزوح مويا كينة طبب بسنكي زحادرهم حمام بحكمنا نتحجزوا دحر مصنع حيوتهم حليفهم سنة سرعات قبرهم لومي عسران شعاتن مسكرم كلتشن عصر شعاتن عم تمرد دحر قطري أب أديس أبابا لبو قدوس جبريل بيت كريستيان كم زتفت أمام تجلس اللهم كوربوريشن برودكاستينج إثيوبيا بحلفة نبار سرحتني أو تسمع حزن ناقلتهم نفتوتن أزمادو من كم ون دقفتهم مصنع نعيمنا هاجر بقول ممحيشي قطبا أب كلتشن عصر شديشن عم تمرت أب كلهم زفرات من نقاح قطبا بمفتار شمونتنت بحد مئة وحفشة هاجراو عبيت كمزجب كم زخالته قليص اللهم أبزي استزحزة بجت عامت ممحيشي قطبا تودادرينتن مفراينتن زفرات أب معباي زلعل لوطي كم تسبيتي جبر نصب أزمرا وموسى أبراهام فسام كم هاجر استفطروا قنصتات مزبع كونتات أيرن كوفيدن أبز حلفوا عمتات نقطبات هاجر نفتن وكم تصنحوا يذكرم
መንግስቲ ድማ ነዚ ምክሓስ ዝኽእልን ካብ 2016 ክሳብ 2018 ዓመተ ምህረት ዝትግበርን ምምሕያሽ ቁጠባ ሃገር በቀል ኣብ ስራሕ ኣውዒሉ እዮም። እዚ ተግባራዊ ዝተገብረ ኣብ 2016 ዓመተ ምህረት ኣብ ኩሎም ዘፈራት ምንቅቃሕ ቁጠባ ብምፍጣር 8.1 ሚእታዊ ሓፈሻዊ ሃገራዊ ዕብየት ክምዝገብ ምኽኣሉ ሚኒስትር ልምዓትን ፕላንን ዶክተር ፍጹም አሰፋ ተዛሪበን። የኢትዮጵያ ኢኮኖሚ በአጠቃላይ በ2016 ቁጠባ ኢትዮጵያ በሓፈሻ ኣብ በጀት ዓመት 2016 8.1 ሚእታዊ ዕብየት ምምዝጋቡ ክፍለጥ ተኻኢሉ እዩ። ኣብ ውሽጢ እዚ ቀንዲ ዘፈራት ቁጠባ ካብ እንብሎም ሓደ ሕርሻ እዩ። ዘፈር ሕርሻ ብሓፈሻ 6.9 ሚእታዊ ዓብይ እዩ። ካልእ ዘፈር ኢንዳስትሪ እዩ። እዚ ድማ 9.2 ሚእታዊ ዕብየት ኣመዝጊቡ እዩ። ዘፈር ግልጋሎት እንትንርኢ ድማ 7.7 ሚእታዊ ዓብይ እዩ። ዕብየት ክቕፅል ምግባር ዕዳጋ ምርግጋእን ጽዕንቶ ዕዳ ምቅላልን ከምውን ኣብ ምዕባይ ኣታዊ እቲ መማሓይሽ ቁጠባ ጭቡጥ ለውጢ ምምጽኡ ሚኒስትር ገንዘብ አሕመድ ሽዴ ገሊጾም። ከተቀመጠው የማክሮ ኢኮኖሚ ማሻሻያ ኦብጀክቲቭ አንዱ አጠቃላይ ኢኮኖሚ መረጋጋት ነው። ካብቲ ዝተቐመጠ ዕላማ መማሓይሽ ማክሮ ቁጠባ ሓደ ብሓፈሻ ቁጠባ ምርግጋእ እዩ። ቁጠባና ብዝተረጋግዐ ኩነታት ተቐፂሉ እዩ። ማሕበራዊ ጽዕንቶ እውን ብዝተረጋግዐ ኩነታት እናቐጸለ እዩ ዝርከብ። ጽዕንቶ ኢንፍሌሽን እውን ካብቲ ዝተሓሰበ ንላዕሊ እናነከየ ልልሉ ኩነታት እዩ ዝረአ ዘሎ። ኣብ ቀረባ እዋን ጉጅለ ምርምር IMF ኣብ ዘካየዶ ገምጋም እዚ ዕውት ብዝኾነ መንገዲ ዝተተግበረ ምዃኑ ኣረጋጊጹ እዩ። ፕሬዚዳንት ፌደሪ ታዬ አጽቀሥላሴ ቀንዲ ነጥብታት በጀት ዓመት 2017 ንቤት ምክሪ ወከልቲ ህዝብን ቤት ምክሪ ፌደሬሽንን ኣብ ዘቕረቡሉ እዋን ኣብ ቀንዲ ዘፈራት ዝረኣዩ ጸገማት ብምፍታሕ ኣብዚ በጀት ዓመት 8.4 ሚእታዊ ዕብየት ምምዝጋብ ዘኽእል ዓቕሚ ክፍጠር ከም ዝግባእ አገንዚቦም። ለአየር ንብረት ለውጥ የማይበገር የግብርና ዘርፍ ለመገንባት ብለውጢ ኩነታት ኣየር ለይስዓር ዘፈር ሕርሻ ንምህናጽ ስራሕቲ ሜካናይዜሽን መስኖ ክጠናኸሩ ብምግባር ምስ ቀረብ እታወት ተተሓሒዙ ብፍላይ ሸርፊ ወፃን ጸገም ልቕሓን ብቐጻልነት ንምፍታሕ ተግባራዊ ዝተገብረ ውፅኢት ፖሊሲ ገንዘብ ብምርግጋጽ ዘፈር ኮንስትራክሽን ናይ ምምሕዳርን ምምራሕን ጥንኩር ትካላዊ ዓቕሚ ብምፍጣር ኢንቨስትመንት ብዘበረታትዕ መልክዑ ኩነታት ከባቢ ብምሕያሽ ኣብ ዘፈር ግልጋሎት ዝረአ ሰፊሕ ዝኾነ ዘይስሩዕ ተግባር ብምንካይድ ናብ ስሩዕ ስርዓት ብምእታው ኣብ ሕሉፍ ዓመት ኣብ ዘፈር ቁጠባ ዝተረኣየ ምንቕቓሕ ብምቕጻል 8.4 ሚእታዊ ዕብየት ቁጠባ ንምዝጋብ ጻዕሪ ክግበር እዩ። ብዝርዝር ዝሓዝናዮም ዜናታት እናቐጸልዮም ክቡራት ተኸታተልቲ ሕዝውን ምሳና ጽንሑ። ዕብየትን ምዕባለን ኢትዮጵያ ክቕጽል ዝኽእል ዘተኣማምን ሓይሊ ሰላም ምፍራይ ተተኻኢሉ እዩ ክብሉ ላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ተዛሪቦም። ላዕለዋይ ኢታማጆር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ቢሾፍት ማእኸል መረጋገጺ ድብልነት ተረኺቦም ተመሓይሾም ዝተሰርሑ ዕጥቅታት ሜካናይዝድ ዑደት ኣሳሊጦም ንጸብጻብ ሓምራዊት ብርሃኑ ናዝሬት በሪሑ። መኸታ ሃገር ዝኾነ ጀግና ሰራዊት ምክልኻል ሃገራዊ ልእኽትኡ ብልዑል ኣፈጻጽማ ንኽዋጻእ ዘመናዊ ዕጥቅታት ብኮርፖሬሽን ኢንጂነሪንግ ምክልኻልን ብዋና መምርሒ ሎጂስቲክስ ምክልኻልን ተመሓይሾም ተሰሪሖም እዮም። እዞም ተመሓይሾም ዝተሰርሑ ዘመናዊ ዕጥቅታት ጦር ኢትዮጵያ ጥንኩር ሞያ ዘለዎ ሓይሊ ዘለዋ ምዃና ላዕለዋይ ኢታማጆር ሹም ሰራዊት ምክልኻል ፊልድ ማርሻል ብርሃኑ ጁላ ተዛሪቦም። እቶም ላዕለዋይ ኢታማጆር ሹም ነዝበሉ ኣብ ቢሾፍቱ ማእኸላት መረጋገጺ ድልውነት ተረኺቦም ዑደት ኣብ ዝገበርሉ እዋን እዩ። በጣም ተነሳሽነት ያለው ጠንካራ ሙያ ያለው ኃይል ስላፈራን ወደፊት በምንሰራው ስራ ከፍተኛ የሆነ እምርታ የታየበት የሰው ፕሮፌሽናሊዝም ብጣዕሚ ተወግሶ ዘለዎ ጥንኩር ሞያ ዘለዎ ኃይል ስለ ዘፍረና ንቅድሚት ኣብ ንሰርሑ ስራሕ ልዑል ዝኾነ ፈጻጽማ ዝተረኣየሉ ሞያ ዝተረጋገጸሉ ናትና ሰብ እንታይ ክሰርሕ ከም ዝኽእል ዝተረኣየሉ ስለ ዝኾነ ሃገርናን ምክልኻል ሰራዊትን ንዓኹም ስለ ዘፍረየ ስለ ዝረኸበ ብጣዕሚ ዕድለኛ እዩ። ሰራዊትና ኣብ ዘተኣማምን ቅዋም ኣብ ዝኾነ ኣንፈት ካብ ውሽጥን ወፃእን ክመጽእ ዝኽእል ሓደጋ ብዘተኣማምን ኣብ ሓፂር እዋን ክስዕር ዝኽእልን ጥንኩር ሓይሊ ኢትዮጵያ ንክኾን ብስፍሓት እናተሰርሐ እዩ። ላዕለዋይ ኢታማጆር ሹም ሓይልታት ጦር ፊልድ ማርሻል ብርሃኑ ጁላ ወሲኾም እዞም ዝተሰርሑ ዘመናዊ ዕጥቅታት ኣፈጻጽማ ልእኽቶ እቲ ሰራዊት ዘጎልብቱን እዋኑ ብዝምጥን መልክዑ ዝተመሓየሹ ብምዃኖም ተወሳኺ ዓቕሚ ዝኾኑ እዮም ኢሎም። የሰጠናችሁን ግዳይ ተቀብላችሁ ትጥቆቹን በማደስ ብቻ ሳይሆን በመፍጠር እና ኦቨርኦል በማድረግ አፕግሬድ በማድረግ
እና ሞዲፊክ ዝሃብናኩም ልኡኽ ተቐቢልኩም ዕጥቅታት ብምሕዳስ ጥራሕ ዘይኮንስ ብምፍጣርን ምምሕያሽን ንዕጥቂ ሰራዊትና ንክበቅዕ ገይርኩም ኢኹም። ስለዚ ናይ ቅድሚት ተስፋ ሰራዊትና ብሩህ እዩ። እናመሓየሽና ባዕልና እናፍርና ዘይንኽእሎን ዘየብፃሕናዮን ጥራሕ ካብ ወፃኢ እናምፃእና ሰራዊትና ኣብ ሓፂር እዋን ክስዕር ዝኽእልን ጥንኩር ጭዋዳ ኢትዮጵያ ዝኾነ ሓይሊ ንክኾን እናተሰርሐ እዩ ዝርከብ። لوختوت تكال بممرحن مثل لامن مداي لعل سرحن السرحو كوربوريشن انجينيرينج مكلخالن وانا ممرح لوجستيكس مكلخالن مسغانا زقربوتهم لعلو يتودرشم ات سراويت زعد تقوم عدقታት بጥንቃቐ በመሓዝ ንዝተተለመሉ ዕላማ ኸውዕሎ ይግባእ ክብሉ ገሊፆም እዮም። በኢትዮጵያ ምድር ኃይልን በብቸኝነት መጠቀም ኣብ መሬት ኢትዮጵያ ኃይሊ ከም ብሕታ መማረጽ ምጥቃም መሰል ትካላት ጸጥታ መንግስት ኢትዮጵያ ምዃኑ ምርግጋጽ የድሊ የመንግስት ጸጥታ ተቋማት ብቻና ብቻ መሆኑን ማረጋገጥ ይገባል። የሽግግር ፍትህ ፖሊሲ የጸደቀ ሲሆን ፖሊሲውንም ለመተግበር የፍኖተ ካርታ ዝግጅት ተጠናቋል። ፖሊሲ ሽግግር ፍትህ ዝጸደቀ ኮይኑ እቲ ፖሊሲ ንምትግባር ምድላው ፍኖተ ካርታ ተዛዚሙ ኣሎ። እቲ ፖሊሲ ንምፍጻም ዘኽእሉ መስርሕ ሕግ እውን ተወጊኖም ኣለዉ። ፖሊሲውን ለማስፈጸም የሚያስችሉ የሕግ ማዕቀፎች ተዘጋጅተዋል። በመንግስት በኩል ዛሬም የሰላም በሮች ሁሉ ወለል ብለው እንደተከፈቱ ናቸው። በመዳይ መንግስት ይበርታት ሰላም ኸዝውን ጋሒሎም ምስተኸፈቱ እዮም። ብውልቅ ይኹን ብሕብረት በሰላማዊ መንገዲ ምስ ዝኾነ አካል ንምዝርራብ መንግስቲ ድልው እዩ። ለመነጋገር መንግስት ሁል ጊዜ ምን ጊዜም ዝግጁ ነው። የተጠናከረ ድጋፍና ዝተዋደደን ዝተጠናኸረን ሓገዝኩም ከይፍለየና በዚ አጋጣሚ ጻውዒተ ይቕርብ። ፈጣሪ ኢትዮጵያን ህዝባን ይባርኽ ይቐንየለይ። ፈጣሪ ኢትዮጵያና ህዝቦቿን አብዝቶ ይባርክ። አመሰግናለሁ። ኢትዮጵያ ዓለም ለኸ መማረፂ ማእኸል ምሽምጋል ንክትኸውን ስራሕ ከም ዝተጀመረ ሚኒስቴር ፍትሒ ገሊጹ። ንጸብጻብ ይመር አደም ዳህብ ያሲን ቅድሚ ቁሩብ ግዚያት ኣብ ኢትዮጵያ መማረፂ መፍትሒ መጎት ስርዓት ከም ሓደ ስርዓት ፍትሒ ብምውሳድ ጠመተ ዝተዋህቦ ጉዳይ ኮይኑ ኣሎ። እዚ ድማ ነዚ ሃገር ዓለም ለኸ መፍትሒ መጎት መሸማገሊት ንምግባር ዝተለመ ሪፎርም ዓውዲ ፍትሒ ምዃኑ ሚኒስተር ፍትሒ ይገልጽ። መማረፂ ስርዓት ሞገት ካብ ስሩዕ ቤት ፍርዲ ወፃኢ ካሊእ ኣገዳዲ ብዝኾነ ጉዳይ ዘይተረዳድኡ ክልተ ኣካላት ብዝመረፅዎም ኣካላት ካብ ቤት ፍርዲ ብዝሓፀረ ኸይዲ ውሳነ ዝውሃቦ ስርዓት እዩ። ሚኒስተር ዴታ ፍትሒ በላይ ሆን ይርጋ ኢትዮጵያ መማረፅታት ማእኸል መፍትሒ መጎት ንምግባር ብዙሓት አጋጣሚታት ምህላዎም ገሊጾም። አማራጭ የሙግት መፍቻ ስርዓት ተመራጭ እየሆነ መጥቷል። ስርዓት ፍትሒ መጎት ተመራፂ እናኾነ መጽዩ ኢትዮጵያ እውን ነዚ ኣብ ግምት ብምእታው ሃገርና ብዙሓት ለውጥታት ቁጠባ እናካየደት እያ። ንኢትዮጵያ ማእኸል መፍትሒ ዘይምርድዳእ ንምግባር ዘኽእሉ ብዙሓት ምኽንያታት ኣለዉ። ሕብረት አፍሪካ ኮሚሽን ቁጠባ ተመድ ኣብዙ ዘሎ ብደረጃ ዓለም ማእኸል ስርዓት ዘይምርድዳእ መማረፂ ንምኽፋት ብዙሓት ዓለም ለኸ ትካላት ኣለዉ። ካብ መስፈርቲ ዝረኣይዎ ጉዳይ ምስክርን መረዳእታን ኣብቲ ከባቢ ጉዳይ መጓዓዝያ ከመይ እዩ ዝብል ከም ሓደ መስፈርቲ እዩ ዝረአ። ኣብዛ ሃገር ዓለም ለኸ ማእኸላት መፍትሒ መጎት ምህላዎም ድማ ኢትዮጵያ ብኻልኦት ሃገራት ግልጋሎት ተዓውዲ ንምርካብ ተውፅኦ ልዑል ወፃኢ ሸርፊ ካብ ምትራፍ ብዝሓለፈ ኢንቨስትመንት ኣብ ምዕባይ ልዑል ረብሓ ከም ዘለዎ ሓቢሮም። የመጀመሪያው ጠቀሜታ በርካታ ወጪዎችን እንቀንሳለን። በርካታ ፍትህ ሚኒስቴር እየተከታተላቸው ያሉ ፈላማይ ረብሓ ብዙሓት ወፃእታት ኢና ክንኪ ብዙሓት ሚኒስትር ፍትሒ ዝከታተሎም ጉዳያት ኣለዉ። እቲ ጉዳይ ኣብኡ ዝረአይ ተኾይኑ ኣብ ኢትዮጵያ ዘለው ሚኒስትራት ፍትሕን ሰሙያ ሕግን ነቲ ጉዳይ እናተኸታተሉ ዝሕግዙና ዓለም ለኸ ሰሙያ ሕጊ ክንቆጽር ኣለና። ንሱ ድማ ብዙሕ ብር እዩ ዘኽፍለና። ናብኡ ንምምላስ ነቲ ማእኸል ንኸፍሎ ወፃኢ ብሚልዮን ዶላር ዝቁጸር እዩ ንኸፍል ዘለና። ነዚ ትሪፍና ዘይምርድዳእ እንተጋጥም ዝፍጽም ሕጊ ኢትዮጵያ እዩ። እቲ ካልኣይ ረብሓ ፍልፍል ኣታዊ እውን እዩ። ከም ሓደ ኢንዱስትሪ እዩ። ብዙሓት ዓለም ለኸ ትካላት ኣብዚ ይኸፍቱ። ዘይተረዳድኡ ኣካላት እውን ጉዳዮም ኣብ ኢትዮጵያ ንኽረአ ይመፁ። ስለ ዝኾነ ብዙሕ እቶት ምርካብ ስለ ዘኽእል ከም ሓደ ቱሪዝም እዩ ዝረአ።
ኢትዮጵያ ማእኸል መማረፂ መፍትሒ መጎት ንምግባር ንዝግበር ፃዕሪ ኣብዚ ቀረባ ዝተገበረ ዓለም ለኸ ኮንፈረንስ ልዑል ውፅኢት ዝተረኸበሉ ምዃኑ እውን ገሊፆም እዮም። በርካታ ዓለም አቀፍ የግልግል ማዕከላት የመጡበት ብዙሓት ዓለም ለኸ ማእከላት ፍታሕ ዝመጽሉ ኣብ ሓላፍነት ዘለው ሰባት ዝሳተፍሉ ኮንፈረንስ እዩ። ኢትዮጵያ ማእከል አርቢትሬሽን እንትንብል ዝጀመርናዮም ከይድታት ኣለው። እቲ ሓደ ፐርማነንት ኮርት ኦፍ አርቢትሬሽን ኣብ ኔዘርላንድ ዘሎ ትካል እዩ። ብዘቕረብናሉ ሕቶ መሰረት ኣመራርሓታት እቲ ትካል መጺኦም ተዛቲና ኣብ ኢትዮጵያ ጨንፈር ንምኽፋት ስምምዕነት ልኢኾምልና ርእቶ ሂብና ንምምላስ እታወት እናተኣኻኸብና ኢና። ስርዓት መማረፂ መፍትሒ መጎት ምህላው ግልጋሎት ፍትሒ ኣብ ዝሓፀረ እዋን ንምርካብ ካብ ምሕጋዝ ብዝሓለፈ ብስሩዕ ቤት ፍርድን ዝፍጠር ጽዕንቶ ዘፋኹስ ምዃኑ እውን ተሓቢሩ እዩ። ቀዳማይ ምዕራፍ ስራሕቲ ልምዓት ኮሪደር ከተማ ባህር ዳር ይሳለጥ ኣሎ። ኣብ ከይዲ ዝንጥፈት ካብ ነባር ቦትኦም ዝለዓሉ ሰባት ከም ዘየለው ተገሊጹሎ ንጸብጻብ ይሄን ዋጋቸው ምርሃ ሰላም መርሳ ቀዳማይ ምዕራፍ ልምዓት ኮሪደር ኣብ ከተማ ባህር ዳር ብናይ ቀደም መፀውዒ ሆቴል ጊዮን ተበጊሱ ክሳዕ ነበር ድልድል ሩባ ኣባይ ህንፀት ይሳለጠሉ ኣሎ። ፕሮጀክት ኮሪደር ልምዓት እንዳሳለጠ ዝርከብ ትካል ህንፀት መንገዲ ክልል ኣምሓራ ልመርሑ ኣካየዲ ስራሕቲ ልምዓት ኮሪደር ኣይተ ተስፋ ለመድባሩ እቲ ፕሮጀክት ጽባቐ ከተማ ባህር ዳር ብለጉልህ አግባብ ይህነጽ ምህላው ይገልጹ። ቀጣይ ስራዎቹ በዛ ያሉ ስለሚሆኑ ቀጸልቲ ዕማማት ብርክዝ ዝበሉ ስለዝኾኑ ምንቅስቃስ ስራሕትና እውን እቲ ዝናብ ዶም ምሰበለ ሰዓብቲ ንጥፈታትና ጠናኺርና ክንቅጽለሉ ኢና። መጓዓዝ እግሪ ፈሪሱ ስለዘሎን መሊስና ንግልጋሎት ክነብቅዖ ትጽቢት ስለዝግበረልናን ለይትን ቀትርን ኢልና ካባና ትጽቢት ዝግበር ክንዓምም ኢና። ኣብ 3 ወርሒ ስራሕቲ ንምዝዛም ጻዕረታት ይግበሩ ምህላዎም እውን ይናገሩ። አሁን ላይ የዲዛይን ስራው አልቆ ኣብ ሕዚ ስራሕቲ ዲዛይን ተወዲኡ ናብ ብርኪ ህንፀት ተሰጊሩ ኣሎ። ካብ 65 ሚታዊ ዲዛይን ናይ ምጽራግን ኳዕትን ስራሕ ብምፍጻሙ ናብ ዝቕጽሉ ንጥፈታት እናሰጎምና ንርከብ። እቲ ፕሮጀክት ብሓፈሻ ለሓቕፎም ንጥፈታት ስራሕቲ ገጸ ምድሪ ክህል ይኽእል። ብፍላይ ንናይ ማሕበረሰብ መዘናግዒ ማይ ዝመሰረቶም ስራሕቲ ኣለው። ከም ፋውንቴን፣ ስማርት ገንዳታት፣ መንገዲ ብሽክሌታ፣ ተወሰኽቲ መጓዓዝያ እግሪ ብዝወቀበ ኣገባብ ንምህናጽ እንዳተነጠፈ ይርከብ። ሰፊሕ ኮሪደር ምፍጣር ቀንዲ ዛዕባዩ ምክትል ከንቲባ ከተማ ባህር ዳር ጎሹ እንዳለማው ንጥፈት ልምዓት ኮሪደር ተኸዊሉ ዝጸንሐ ሃፍቲ ብምቕላዕ ኣብ ልዕሊ ጽባቐ ብልውስኽ አግባብ ይሳለጥ ምህላው ገሊጾም እዮም። በጣም የሚገርም ተፈጥሮ ግን ደግሞ ዝም ብሎ ተሸፍኖ የተቀመጠ ተፈጥሮ ተኸዊሉ ዝተቐመጠ መስደመም ተፈጥሮ ኣሎ። ነዚ ተፈጥሮ መቕላዒና ጀሚርና ብገጽ ዘቢሉ ልዘውር ሰብ ጣና ናይ ምርኣይ ኣጋጣሚ የነበሮይ 10 ሜትሮ ርሕቐት ኣቢሉ ጣና ኣሎ ኮይኑ ግና ኣይረአይን። ሕዚ ግና ልሳለጥ ለሎ ልምዓት ኮሪደር ሽትኡ ጣና ምስ ልምዓት ኮሪደርን ምስ ጽርግያን ልናበብ ምግባር እዩ። እዚ መንገዲ እዚ ካብ ጫፍ እዚ ተበጊሱ ክሳዕ 12 ሜትሮ እዩ ልሰፍሕ። ብገጽ ኣብ ማዕድዩ ለሎ ድማ 17 ሜትሮ እዩ ክሰፍሕ። ከም ወናንነት ውልቀ ሰብ ልበለ ዛዕባ ሳልሳይ ወገን ለይቱን ክፎም ቦታታት ክሳዕ 20 ሜትር ክሰፍሑ እዮም። ልተፈላለዩ ንጥፈታት ከዕልቢና ንነጥፍ ለለና ከም ስሉጥ ምግብታት ዝዳለወሉ ኣናእሽተይ ድኳናት፣ ቤት ሽቓቕን ምሕጸብ ነብሲ ማሕበረሰብን ከፍ መበሊ ስፍራታት ዝሓቐፉ ክኾኑ ኢና ንገብር። ንጥፈት ኮሪደር ልምዓት ብምድራኽ ካብ ልውንኖ ቦታ ልለዓል ተቐማጢ ከም ዘየለውን ኣይተጎሹ የረጋግጹ። አጥራቸው ይነካ በተወሰነም ደረጃ 1 ሜትር 2 ሜትር ሓጽሮም ልትንከፍ ካብ ልትሓንጸጸሎም ወጻኢ ለሃነጹ 1 ሜትሮ 2 ሜትሮ ልትንከፍ ኣይሰኣንን ኮይኑ ግና ሙሉ ብሙሉ ቦትኡ ኣረኪቡ ናብ ካልእ ቦታ ልዛወር ሰብ የለይ። ሓጽሩን ሜትሮን ገለን ንትንክፎም ቦታታት ኣለው እዮም። ነዚኦም መረጋገጺ ካሕሳ ተዋሂብዎም ከም እትርእይዎ ኣብዚ ከባቢ ለለው ነበርቲ ብዓርሰ ፍቓድ ንሕና ደገፍ ማሽነሪ ተገበርናሎም እዩ ባዕሎም እዮም ለልዕልዎ ለለው። ኣብ ልስዕብ ፍጻመ ካብ ሆቴል ጊዮን ክሳዕ ገጠር መንገድ ብልምዓት ኮሪደር ልድህሰስ ቦታ ምዃኑ ተነጺሩ ኣሎ። ማዲ ዜና ኢቲቪ ትግርኛ ይቕጽለሎም። ዜና ዕዳጋ ኢትዮጵያ ማሕበር ስፔሻሊስት ቡን ጃፓን ኣብ ዘሰናድኦ ዓለም ለኸ ዓውደ ምርኢት ስፔሻሊቲ ቡን ትሳተፋላ። እቲ ዓውደ ምርኢት ዘጀመሩ ኣብ ጃፓን ኣምባሳደር ኢትዮጵያ ዳባ ደበሌም ሚኒስትር ጉዳያት ወጻኢ ጃፓን ፕሬዚደንት ማሕበር ስፔሻሊቲ ቡን ጃፓን ኣምባሳደራት ለኣኽቲ ቡን ሃገራትን ተወከልትን ከም ዝኾኑ ተገሊጹ። ኣብ ማእኸል ኤግዚቢሽን ቶኪዮ ቢግ ሳይት እናተኻየደ ኣብ ዝርከብ ዓመታዊ ዓለም ለኸ ዓውደ ምርኢት ስፔሻሊቲ ቡን ኢትዮጵያ ብስፍሓት እናተሳተፈት ከም ዝኾነት ሓበሬታ ኤምባሲ ኢትዮጵያ ኣብ ጃፓን ኣመላኺቱላ።
أبا أديس أبا مشيت واقع ندادي زملكت من معرراي كم سجبرة منسير نقدن زوباو متسارنا فليتم تيز تم عراري واقع كاب 20 شمونتن مسكرم كل تشحن 10 شوعاتنا عم تمر ساعات 10 تخل التجميرو أبصراح كم زو على تي منستر حبيرو بمسرة زي بنزين 9.14 بر بليتروم صعدا نفطات 9 كل تشمونت بر بليتروم كيروسين 9 كل تشمونت بر بليتروم ندادي أوروبلان سو عن شوعات 6 بر بليتروم قليل تسألي منافطة 100 كلت 0 بر بليترو كبيد تسألي منافطة 9 6 بر بليترو كم زخنم اتي منستير قليل تسألهم زين هوصاي أب أمريكا جزات فلوريدا زقات أمزناب زيت حوصو هبوبلا نفاس هاريكين ميلتون بمليونات غصور نبرتي كباب